እዙይ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮይንኩም መደባትና ትከታተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ካብ እግዚአብሔር ኣቦናን ካብ ጎይታናን መድኃኒናን ኢየሱስ ክርስቶስ ካብቲ ኣነን ዓለም ስዒረያ ዝበለ ኣቦ ሰላም ኩላሃትኩም ህዝቢ ኣምላኽ ካብ ርሑቕን ቀረባን ትከታተሉና ዘለኹም ሰላምኩም ይብዛሕ እናበልኩ ምሳኹም ለመዓልቲ ሓቢረ ዝግልገል ሓውኹም ኤፍረም እየ። ሎመዓልቲ ካብቲ ዝሓለፈ ናይ ክፍሊ 13 ቀፂልና 14 ክንርኢና ማለት እዩ። እሱ ኸኣኒ ምንባር ኣእዳው ዝብል ክኸውን እዩ። ምንባር ኣእዳው ትብል ኣርእስቲ ብጣዕሚ ሕፅር ዝበለት እያ። ስለዚ ተን ቀንዲ ነጥብታትን ተን ጥቕስታትን ጥራይና ክንርኤን ማለት እዩ። ሽም እግዚአብሔር ኣምላኽና ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ምንባር ኣእዳው ኣብ ሓንቲ ሓደ ካብቲ መሰረታዊ እምነት ትምህርቲ ክርስትና ሓደ ንሱ እዩ። ኣብ ዕብራውያን ምዕራፍ 6 ካብ ፍቕዲ 1 ክሳብ 2 ክንርኢ ንኽእል ኢና። እዚ ምንባር ኣእዳው ኣብ ሓድሽ ኪዳን ጥራይ ኣይኮነን ተጠቒሱ ዘሎ። ኣብ ብሉይ ኪዳን እንተረኣና ኣብ ዘፍጥረት ምዕራፍ 48 ፍቕዲ 14 ክንርኢ ንኽእል ኢና። ያዕቆብ ንደቂ ደቁ ኢዱ ኣንቢሩ ክባርኾም ንርኢ። ምንባር ኣእዳው በረኸትን ምርቓን የመሓላልፍ። ሙሴ እውን ኢያሱ ኢዱ ኸንብረሉ ንርኢ ኣብ ዘህልቁ ምዕራፍ 27 ፍቕዲ 18 ንኢያሱ ካብ ሙሴ ዝሓለፎ መንፈሳዊ በረኸት ኣሎ። ከምኡ ድማ እቲ ህዝቢ ኢያሱ ከም ዝመርሖ ተረድአ። ኣብ ሓድሽ ኪዳን ከዓ ምንባር ኣእዳው ኣብቲ ኣብ ብሉይ ኪዳን ዘሎ በሪሁ ንሪኦ። ጥቕሚ ምንባር ኣእዳው ኣብ ሓድሽ ኪዳን ከምዚ ዝስዕብ እዩ። ሓደ ንምፍዋስ ወንጌል ማርቆስ ምዕራፍ 16 ፍቕዲ 17 ከምኡውን ያዕቆብ ምዕራፍ 5 ፍቕዲ 14 ካልኣይ ምንባር ኣእዳው ጥምቀት መንፈስ ቅዱስ ግብረ ሐዋርያት ምዕራፍ 8 ካብ ፍቕዲ 16 ክሳብ 18 ከምኡውን ኣብ ግብረ ሐዋርያት ምዕራፍ 9 ፍቕዲ 17 ግብረ ሐዋርያት ምዕራፍ 19 ፍቕዲ 6 ሳልሳይ ምንባር ኣእዳው መንፈሳዊ ህያባት ንምሃብ ካልኣይ ጢሞቴዎስ ምዕራፍ 1 ክንርኢ ንኽእል ኢና ፍቕዲ 6 ቲ4ይ ምንባር ኣእዳው ኣገልገልቲ ንምፍላይ ግብረ ሐዋርያት ምዕራፍ 13 ካብ 1 ክሳብ 4 ስለዚ ቤተ ክርስቲያን ነዚ ኣገልግሎት ክትፍጽም በቲ ኣምላኽ ዝፈቐዶ ጊዜ ከተተግብርን ይግባእ። ንመንፈስ ቅዱስ ጥራይ ምእዛዝ ንሱ ናብ ኩሉ ሓቂ ዝመርሕን ኩሉ ዝገልጽን ዝፈልጥን ስለ ዝኾነ ንዕኡ ምሕታትን ምስኡ ከዓ ምስምማዕ ኣገዳሲ ነገር እዩ። ጎይታ ኢየሱስ ይዕዚዙ ይባርኽኩም። ኣብ ናይ ዝቕፅል ትምህርትና ክፍሊ 15 ክኸውን ብዛዕባ መላእኽቲ ዝብል ክንርኢና ኣብ መጽሓፍ ቅዱስና እንታይ ይብለና ብዛዕባ መላእኽቲ። ክሳብ ሽዑ ጌታ ኢየሱስ ይዕዚዙ ይባርኽኩም። ንኻልኦት በዚ መርበብ ክረኽብዎ ደይክእሉ ይሕዋት ኣሓት ኣዴታት ኣቦታት እንድሕር ኣለዉ ኮይኖም ኣብ www.betyesus.com ኣትዮም ክሪእዎ ከም ዝኽእሉ ክትሕብርዎም፣ ከምኡውን ብቴሌፎን እንዳደወልካ 24 ሰዓት 7 መዓልቲ ክንሰምዖ ከም ንኽእልካ ክሕብረኩም ደስ ይብለኒ። ስልኪ ቁፅሪ 605 562 445 እንዳደወልና ብቴሌፎንና ኣብ ዝጥዕመና ግዜ ትምህርቲ ክንከታተል ንኽእል ኢና። ተባረኹ።
እዩ